ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልትና፣ ኣብ ውሽጥና ወጻእን ኮይንኩም ንምክትታል ሻምፒዮን ዞባ ማእከል 2024። ቢኒ ብርኪ ሓጺን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ሰላም ዝኸበርኩም ተኸታተልትና፣ ኣብ ውሽጥና ወጻእን ኮይንኩም ንምክትታል ሻምፒዮን ዞባ ማእከል 2024 ተዳሊኹም ዘለኹም። እዚ ሻምፒዮን ዞባ ማእከል ሓደ ካብ ዝዓበዩ ውድድራት ናይ ዞባ ማእከል ብምዃኑ ዝፍለጥ ኮይኑ፣ ሰለስተ ግዜ ድሕሪ ናጽነት ኣከታቲሉ ሻምፒዮን ክብሪ ዓቲሩ ዘሎ ገዲም ተቐዳዳማይ ጋንታ ቴለ፣ ከምኡውን ሃገራዊት ጋንታ ኣሰልጣንን ናይ ጋንታ ሰምበል ኣሰልጣንን ዮናስ ዘካርያስ ሓላባይ እዩ። እዚ ሰለስተ ግዜ ክብሪ ወሰን ዓቲሩ ዘሎ ተቐዳዳማይ ነበር ኣብቲ ግዜ እቲ። ኣብዚ እዋን እዚ ንጋንታ ሰምበል መሪሑ ኣብ ሕንጻጽ ተረኺቡ ኣሎ። እዚ ክብሪ እዚ ንዮናስ ሓላባይ እንታይ ሓላፍነት የሸክሞ ነይሩ? እንታይ ይስምዖ? ከምኡውን ኣብ ደገ ዝርከቡ ደገፍቲ ነዚ ሰለስተ ግዜ ክብሪ ዓቲሩ ዘሎ ተቐዳዳማይ 27,000 ወፈያ ገይሮምሉ ኣለዉ። እዚ 27,000 ከኣ ኣብ ዝመጽእ ዓመታዊ ሽሕ ሽሕ እንዳወሰኸ እዩ ክቕጽል። ነዚ ሪከርድ እዚ ንዝመዓራረዮ ተቐዳዳማይ ከኣ ምስ ዮናስ ዘካርያስ ሓላባይ ብማዕረ ከም ዝምቀሎ እዚ ኮሚተ ናይ ደገፍቲ ሽልማት ኣዳልይዎ ዘሎ ገሊጹልና ኣሎ። ዮናስ ዘካርያስ ነዚ ክብሪ እዚ ክዓትር ከሎ ሸሞንተ ውድድራት ንክልተ ወርሒ ዝኣክል ኮንዲሽን ዓቂቡ እዩ 3 ዓመት ብተኸታታሊ ክዓትሮ ክኢሉ። ከመይ ነይሩ ኣብ ግዜኡ ምስዚ ናይ ሕጂ ዘለዎ ፍልልይ ክገልጸልና ኣብ መስመር ምሳና ተረኺቡ ኣሎ ዮናስ ዘካርያስ። ፈለማ እንቋዕ ናብ መወዳደሪ ሻምፒዮን ዞባ ማእከል 2024 መበገሲ ቦታ መጻኻ። ከመይ ይስምዐካ ሻምፒዮን ዞባ ማእከል ክበሃል ከሎ ንዓኻ? የቐንየለይ ስለቲ ኩሉ ነገር ዝተገብረለይ። ናይ ብሓቂ ከኣ ነዞም ኣብ ደገ ዝርከቡ ነዚ ተበግሶ ዝወሰዱ ሰባት ከኣ ናይ ብሓቂ ብልቢ ከየመስገንኩም ክሓልፍ ኣይደልን። ምኽንያቱ ከምዚ ዓይነት ምብርታዕ ምሃቦም፣ ከምዚ ዓይነት ሲስተም ምትእትታዎም ከኣ እቲ ናይ ብሓቂ ዮሃና ዘብል ጥራሕ ዘይኮነ ሓድሽ ነገር ስለ ዝፈጠሩ ከኣ ኣብቲ ህይወት ናይ ቅድድም ብሽክለታ ዘለዎም ኣበርክቶ፣ ኣብኡ ዘለዎም ኣረኣእያ ዓቢ ከም ምዃኑ መጠን፣ ሓላፍነታዊ ከም ምዃኑ መጠን ዘርእየካ እዩ። ታሪኽ ቅድድም ብሽክለታ ኤርትራ ከምዚ ኩላትና ንፈልጦ ንነዊሕ ዓመታት ዝቐጸለ ታሪኽ እዩ። እዚ ኸኣ በብዓመቱ ክካየድ ዝጸንሐ ናይ ብሓቂ ሓያል ውድድራት ይካየድ ነይሩ ስጋዕ እዚ ቁሩብ ግዜ ማለት እዩ። ከምዚ ዝበልካዮ ኣቐዲምካ ሻምፒዮን ዞባ ማእከል ክበሃል ከሎ ንሸሞንተ ተኸታታሊ ሰናብቲ ሰንበት ሰንበት ዝካየድ ዝነበረ ኣዝዩ ናይ ከተረርቲ ናይ በረኻ ውድድር ዝነበሮ፣ ዓቐበትን ቁልቁለትን ዝነበሮ ሓያል ምድላዋት ዝደሊ ንዕኡ ጥራሕ ኣስታት 3 ወርሒ፣ ልዕሊ 3 ወርሒ ተዳሊና ኢና ናብቲ ውድድር ንኣቱ ነርና። ሓያል ጻዕቂ ዝነበሮ ናይ ብሓቂ ዝምክት በዳሂ ዝኾነ ውድድር ኢና ነሕልፍ ነርና። ስለዚ ሻምፒዮን ዞባ ማእከል ክበሃል ከሎ እቲ ዝዓበየ ሕላገት ምልክት ናይ ቅድድም ብሽክለታ ኣብ ዞባ ማእከል እንድሕር ክንብል ኮይንና እቲ ዝነበረ ንሸሞንተ ሰናብቲ ተኸታታሊ ዝኸይድ ዝነበረ ሻምፒዮን ቅድድም ብሽክለታ ዞባ ማእከል እዩ ማለት እዩ። እዚ ከምቲ ኩላትና ንፈልጦ ኣብዚ ክትሕሱ ወይ ክተዳናግር ክትጀሃር ዘይከኣለካ ነገር ዝነበረ ፍቕሪ ተዓዘብቲ፣ ዝነበረ ስጥመት ተዓዘብቲ ዓመት ሙሉእ ነቲ ሻምፒዮን ይሃረር ኢሉ ዝጽበዮ ነይሩ ህዝቢ። ስለዚ እቲ ሻምፒዮን ከኣ ሰንበት ሰንበት እናተኸታተለ ፈቖዶ በረኻ ምሳና እናተጓዓዘ ኣዝዩ ዝመቀረ ናይ ዓመታዊ ውድድር ነሕልፍ ነርና ማለት እዩ። ስለዚ እቲ ሻምፒዮን ዞባ ማእከል መቐረቱ ከይሃስስ ከምዚ ተጀሚርዎ ዘሎ ናይ ሓደ መዓልቲ እናገበርካ እቲ መቐረቱ ከይሃስስ፣ ምኽንያቱ ምልክትና ንዓናስ ንዞባ ማእከል ስፔሻሊ ምልክትና ሻምፒዮን እዩ። እዚ ሻምፒዮን እዚ ከኣኒ ኣዝዩ ብሃንቀውታ ዝጽበዮ ዝነበረ ህዝቢ እዚ ሕላገት ናይ ዞባ ማእከል ኮይኑ እንተ ዝቕጽል ብሸሞንተ ሰናብቲ ኣነ ብዙሕ ደስ ምበለኒ ነይሩ። ጽቡቕ ዮናስ፣ ደጋፊ ህዝቢ ኤርትራ ኣብ ውሽጥን ወጻእን ከምዚ ንሪኦ ዘለና ኣብ ውሽጢ ኮይኑ ጸሓይ ንፋስን ከይበለ ብጠጠው ክከታተል ድሕሪ ምውዓል ዘይተኣደነ ወጻኢታት ገይሩ እውን ወፈያ ይገብር እዩ። እቲ ወፈያ እውን ኣብ ደገ ከይዶም እውን ኣየቋርጽዎን ዘለዉ። እዚ ዓይነት ወፈያ እዚ ነዞም ደገፍቲ ከምዚ ዓይነት ምግባሮም ክብሪ ኣለና። ምስ ኣስዕብ ኣቢለ እዚ ሻምፒዮን 3 ዓመት ክብሪ ሒዝካያ ዘለኻ ኣብ ሓጺር ግዜ ክስበር እዩ ዝብል ሓሳባት ኣለካ ዶ? እወ፣ እንድሕር ከምቲ ንሕና ዝነበርናዮ ሻምፒዮን ናይ ሸሞንተ ሰናብቲ ኮይኑ፣ እቲ ጸወታ ኣዝዩ ሓያል ስለ ዝኸውን ብሕጂ እውን ብዙሕ ስራሕ ዝሓትት እዩ ማለት እዩ። ከምዚ ሕጂ ኮይንዎ ዘሎ እንድሕር ንሪኦ ኣለና ግን እቲ ናይ ኣጋጣሚታት ይኸውን ኣሎ ማለት እዩ። እቲ ኮርሶ ነታ መዓልቲ ዝወዓለ፣ ጽቡቕ ዝወዓለ እዩ ዝስዕራ። ስለዚ ክስበር ይኽእል፣ ከይስበር ይኽእል። ኣነ ከማን ክስበር ደስ ብለኒ፣ ምኽንያቱ ዝያዳ ተጻወትቲ፣ ዓበይቲ ተጻወትቲ፣ ዝዓብዩ ዘለዉ ተጻወትቲ ክንርኢ ኸኣ ደስ ይብለኒ። ምኽንያቱ ስለምንታይ ኣብ ሓደ ተደሪቱ ይነብር፣ ስለምንታይ ብሓደ ይነብር ዝብል ርእይቶታት ኣለኒ። ምኽንያቱ ንሰርሕ ከም ዘለና መጠን፣ ነፍሪ ከም ዘለና መጠን ምትኽኻእ ክመጽእ ናይ ግድነት ስለ ዝኾነ ምትኽኻእ ክመጽእ ኣነ ብጣዕሚ እዩ ደስ ዝብለኒ። ሕራይ እንበል ኣብ ምብጋስ ኢኹም ዘለኹም። ስለ ዝተሃብካና ሓሳባት ንሕና እውን ብሽም ተኸታተልቲ ነመስግን። ብሩኽ መዓልቲ ክገብረልካ ሕጂ እውን ተስፋ ንገብር። ጋንታ ሰምበል ሒዝካ ኣብ መስርዕ ኢኻ ዘለኻ። ምብጋሲ ናይ መወዳእታ ግን ምስጋና ዕድል ክበካ። ኣነ እውን ብጣዕሚ እየ ዘመስግን። ነዚ ከምዚ ዓይነት ዝገበረ ወዳቢ ኣካል ደጊመ ደጋጊመ ናይ ብሓቂ ምስጋናይ ከብጽሓሉ ይደሊ። ምኽንያቱ ስለቲ ፍቕርኹም ተመስገን የመስግነኩም። ስለቲ ኩሉ ስራሕኩም ናይ ብሓቂ እየ ዘመስግነኩም። የቐንየለይ። ኣነ እውን ኣብ ካሕሳኹም የውዕለና። ንታሪኽ ቅድድም ብሽክለታ ክትዕብዩ፣ ተቐዳደምቲ ክትሃንጹ ኢልኩም ከምዚ ኢልኩም ብምብጋስኩም ከኣ ናይ ብሓቂ ዝነኣድ እዩ። ኩሉ ኣፍቃሪ ስፖርት ከኣ ናይ ብሓቂ በዚ ኣጋጣሚ እዚ ኣመስጊኑ ንመስጋናይ ክህቦም ከኣ ደስ ይብለኒ። Thank you። Thank you። ኣብ ዝሓለፈ ሰንበት ብኸቢድ ዝናብ ዝተቋረጸ ውድድር ሻምፒዮን ዞባ ማእከል ሎሚ 1 ታሕሳስ ብኽብ ዝበለ መዓርግ ኣብ ከባቢ ባሕቲ መስከረም ተዛዚሙ ኣሎ። ጋንታ ትጽቢት ድማ ብምእማኑ ዘጸግም ኣብ ኩሉ ካታጎሪ ብጋንታ ዓብሊላ ነዚ ውድድር ተዓዊታ ኣላ። ኣሰልጣኒ ጋንታ ትጽቢት ምሳና ኣሎ። እስከ ምሉእ ሽምካ ምስ ተዓዘብቲ ትላለ። ሽመይ ሓበን ኢዮብ ሃይለ ይበሃል። ኣሰልጣኒ ጋንታ ትጽቢት ማለት እዩ። ነዚ ድሃብካና ኸዓ ዕድል ሳንዲያጎ ካብ ክብሪ እየ ደመስግን። ጋንታ ትጽቢት ሎሚ ሻምፒዮን ብምእማኑ ዘጸግም ኣብ ኩሉ ካታጎሪ ኣብ ማውንቴን ባይክ ABC ከምኡ ኣብ ኩሉ ዓይነት ዝተሳተፍኩሞ ብጋንታ ዋላ ኣብ ሳልሳይ ዲቪዥን ዩዝ እውን ተዓዊትኩም ኣለኹም። እንታይ እቲ ምስጢር? እወ፣ እቲ ምስጢር ስራሕ እዩ። ሓፈሻዊ ሰሪሐሉ እየ። እዞም ክሳብ ዩዝ ድዕወት ዘለዉ ከባቢ 2 3 ዓመት ምሳይ ዝገበሩ እዮም። ካብ C ካብ ምጅማር ኣትሒዞም ማለት እዩ። ABC እናበሉ እናዓበዩ እዮም ከይዶም። ምኽንያቱ ምስጢሩ ሲ ናይ ነዊሕ ዓመታት ሰራሕሉ እዩ። ከባቢ 3 ዓመት ሰራሕ ኩሉ ስራሕ እዩ። እስከ ሎም መዓልቲ እንታይ እንታይ ዓወት ንምግላጽ ዝኣክል እስከ እንታይ እንታይ ሽልማት ወሲድኩም ኣለኹም? እወ፣ ሽልማት እኳ ኣብ ኣርባዕተ ዲቪዥን ወሲድና ኣለና። ናይ ደቂ ተባዕትዮ ማለት ኣብቲ ተሳተፍናዮ ብናይ ውልቅኻ ብዳይሞንድ ሰሎሞን ቻምፒዮን ኣብ A ማለት እዩ፣ ቀዳማይ፣ ካልኣይ፣ ሳልሳይ ኣብ ናይ ቀዳማይ ዲቪዥን ማውንቴን ተዓዊቶም፣ ኣብ ዩዝ ከኣ ብሮሜዮ ግብጻዊ ማለት እዩ ናይ ካልኣይ፣ ኣብ ናይ C ኸኣ ካልኣይን ሳልሳይን ኣምጺና ማለት እዩ። ኣብ ሳልሳይ B ኸኣ ናይ ሳልሳይ ማለት እዩ። ብሰንኪ መውደቕቲ ኣብ ዝሓለፈ ዓመታት ዋላ ኣብ ዝሓለፈ ነበረ ናይ ዙር ዝኸሰርናዮ ናይ ኩሉ ዲቪዥን ኣምጺና ማለት እዩ። ኣብ ዝሓለፈ ሚልክያስ ዳንኤልን ዮናታን ተኽለሃይማኖትን መውደቕቲ ኣጋጢሞም ነይሩ ናይ ዩዝ ኣብ ካልኣይ ዲቪዥን ከኣ ከምኡ ማለት እዩ። ሕጂ ነዚ ኩሉ ተጻዊሮም ነዚ ዓወት ከምጽኡ ብምኽኣሎም ከኣ ክሒሶምኒ እዮም ንዓይ ማለት እዩ ዝያዳ። ሕራይ እስከ ምስጢር ዓወት ጋንታ ትጽቢት እንታይ እዩ? ካብ ምንታይ ብኸመይ ዓይነት ትእለዩ እስከ ኣስፍሕ ኣቢልካ ግለጸልና። እወ፣ ጋንታ ትጽቢት ብናይ ውልቂ ተበገሰት እያ ማለት እዩ። ናይ ውልቂ እያ፣ ዋላ ሓንቲ ዝኾነ ሓገዝ የብላን። ናይ ስድራ ቤታት ገለ ገለ ግዱሳት ትሕግዝዋ ማለት እዩ። እዚ ብናተይ ሕልና ተበገስኮ እዩ። ሕጂ ኸኣ ንህለትካ ክሳብ ኣብዚ በጺሓ ማለት እዩ። እዚ ምስጢር ዓወታ ኸኣ ስራሕ እዩ ብሓጺሩ። ዋጋ ከፊለሉ እየ ኣነ። ካብ ሰበይ ተፈልየ ቀዳመ ሰንበት ምስኦም ካብ ሶኒ ክሳብ ሰንበት ከባቢ 2 ዓመት ብፍላይ ብጽኑዕ ሰሪሐሉ እየ። ክሳብ ምልከት ምስጢር ዓወት ከኣ ንህለ ከርእየኒ ክኢሉ ማለት እዩ። ዝጸዓረ ክዕወት ከኣ ንቡር እዩ። ማለተይሲ ኩሉ ግዜ ይብሎ እየ ደጋጊመ። ስለ ዝሰራሕኩሉ እዩ። ካብ ዝለዓለ ከምጽእ ከም ዝኽእል እየ ዝኣምን ከኣ። ሕራይ ሓበን፣ ኣብ ኩሉ ካታጎሪ ምዕዋት ዳርጋ ንፈለማይ ግዜ ኣይኮነን ጋንታ ትጽቢት። ኣብ ዝሓለፈ እውን ብርክት ዝበለ ዓወት ትዕወት ነይርካ ኢኻ። ንመጻኢ ሕልምኻ እንታይ? ናተይ ሕልሚ ማለት ምስራሕ እዩ። ሓፈሻዊ ዜርካ ዜርካ እቲ ዕድላት ኣይተረኽበን፣ ግን ተዓናቒፍካ ጠጠው ደይ ምባል እዩ። ንኹሉ ምብዳህ እዩ ማለት ውድድር ምስ ብሽግለታ ጥራይ ኮንካ ትወዳደር፣ ምስ ኩሉ ማለት እዩ። ንኹሉ ተፃዋወታት እንዳሰጎርኩ ኸዓ ክዕወት ፀኒሐ፣ ገና ኸዓ ክቕፅል እየ ማለት እዩ። እቶም ኣብ ጎነይ ጠጠው ዝበሉ ኩሉ ግዜ ኸዓ ኣነ የመስግኖም። ኩሉ ስድራ ቤት ኣትየ ማለት እዩ። ዋላ ሳንዲያጎ ይስሐቅ ትገብሮ ኣብ ናይ ፈነወ ብጣዕሚ ማለት ሲ ክትቅፅሎ ክትክእል ኣለካ። ኣሰልጠንቲ ትዕውታት ጥራይ ዘይኮና፣ እተን ተሳተፋ ክለባት ንባዕለን ቀለልቲ ክለባት ኣይኮናን። ልዕሊ 15 16 ክለባት ኢና ተዓዊትና ማለት እዩ። እተን ክለባት ንባዕለን ኩለን ከመስግነን ንፈቱ ማለት እዩ። ኣብዚ ኣጋጣሚ፣ ናይ ሳልሳይ ዲቪዥን እዩ ክሳብ ሕጂ ከይተዓወትና ፀኒሕና። ሕጂ ዝያዳ ኣብ ኣርባዕቲኡ ዲቪዥን ኬድና ኣለና። ሕጂ ኸዓ ናብ ብሉፃት ጋንታታት ክኸዱ እዮም እቶም ምሳና ዘለዉ ተቐዳደምቲ። ኣብኡ ኸዓ ዓወትን ኣሳልጦን ንምነየሎም ንዖም ዝያዳ። ብሓደሽቲ ተቐዳደምቲ ኸዓ ብሓድሽ 25 ኸዓ ዝያዳ በርቲዐ ክሰርሕ እየ። ሳንዲያጎ ኸዓ ብተኻእለ መጠን፣ ነቶም ዓወት ዘምፅኡ ብዙሓት ኣለዉ። ግድን ተዓወተ ዘይኮኑ ብዙሓት ኣሰልጠንቲ ኣለዉ። ኣነ፣ ከመስግኖም ደሊ ስድራ ቤታት ስፖርት፣ ኩሉ ማለት እዩ። ብፍላይ ንስፖርት ድልሕፀፀሉ ኣካል ማለት እዩ። ምክልኻል ኣለዉ ብዓብዩ ሕጂ ኣብዚ ግዜ እዚ ኣብ ጎንና ኮይኖም ክሳብ ዕዉታት ተቐዳደምቲ ካብ ምክልኻል መፂኦም እዮም። ኣብዚ ምስ ክለባቶም ኣፍቂዶምልና ብዙሓት ተቐዳደምቲ ኣለውና ማለት ሲ ካብ ኩሉ ኣብ ኩሉ ዲቪዥን ፀኒሖምና ክሳብ ሜዳልያታት ኣምፂኦም፣ ሽሞም ሽም ሃገሮም ክለብ ኣፀዊዖም ኣለዉ። ሽም ሃገር ኣሃዱ ገለ ከምኡ ላበለት እዩ። እቲ ናይ ኣሃዱታት ምክልኻል ከዓ ውድድራ ጀሚሩ ስለ ዘሎ ብዝሓለፈ ናይ ደቀ ምሓረ ኸይድና ነርና ናይ እዚ ማእከል ኣብኡ ካብ ብሉፅ ዓወት ኣምፂኦም ነይሮም ተቐዳደምቲ ናይ ኩሉ ማለት እዩ። ኣነ ከመሰልጣን ኸይደ ነይረ ምስ ዛራ ማለት እዩ። ንዖም ከዓ ከመስግኖም ደሊ ብክፍለ ሰራዊት 63 ማለት ናይ ማርቶብ፣ ተወሳኺ፣ ናይ እዚ ምብራቕ ኣለዉ፣ እዚ ምዕራብ ኣለዉ፣ ተወርዋሪ እዚ ኣለዉ። ብዓብዩ ኸዓ፣ 526 ከዓ ከምኡ ብዙሓት ተቐዳደምቲ ኣለዉ ንኣጋጣሚ ናቶም ማለት እዩ። ሓፈሻዊ እቶም ሰዲዶምን፣ ስፖርቲ ተረዲእዎም ኣብ ንእስ ዕድሚኦም ክጎዩ ደፍቀድልዎም ከዓ ብልቢ እየ። ኣነ ማቴስ ከም ኤርትራዊ ማራ ድሕበን ብኦም። ኣነ ኸዓ ኣብዚ ሰንቡ ካብ ሰደድዎም፣ ኣነ ኸዓ ካብዚ ኣብ ልብፃሕ ከብፅሖም ብሞያይ ክፅዕር እየ ማለት እዩ። ምስ ኩሉ ምስቲ ናይ ሃገራዊ ፌደሬሽን ይኹን ዞባ ማእከል ተሰማሚዕና ዲና ገለ ናብ ዝዓበየ እዚ ሃገር ማለት እዩ። ብደቂ ኣንስትዮ ይኹን ብደቂ ተባዕትዮ ናብ ዝዓበየ ደረጃ ንክትበፅሕ ሲ ኣብ ዓቢ ስራሕ፣ ተፀሚደ ኣለኹ ኣነ ማለት እዩ። ብናተይ ድሌት ማለት እዩ። እዚ ኸዓ ኣበርቲዐ ክሰርሓሉ እየ። ፅቡቕ ሓበን። ንሕና እውን ኩሉ ለበዋኻ ኣብ ግብሪ ክውዕልን ናይ መጻኢ ሕልምኻ ክሰምረልካን ኣብ ዝዓበየ ጋንታታት ተሰጋግሮም ዘለኻ ብሉፃት ተፃወትቲ እውን መርኣያ ናይዚ ኩሉ ድኻምካ እዩ እሞ እንቋዕ ሓጎሰካ ንብለካ። ብኣርከስ ክቡራት ተኸታተልትና፣ ቻምፒዮን ውድድር ዞባ ማእከል ተዛዚሙ ኣሎ። ብሓፈሻ ኣብዚ ዝተኻየደ ውድድር ናይ ሎም መዓልቲ ሚልክያስ ማእከለ ካብ ጋንታ ኣስፔኮ ንኻልኣይ ግዚኡ ተዓዋቲ ቻምፒዮን 2024 ኮይኑ ዋንጫ፣ መዳልያ፣ ገንዘብ ከምኡ እውን ኣብ ዝባኑ ዓመት ሙሉእ ዝመልሳ ማልያ ተሸሊሙ ኣሎ። ካልኣይ ኮይኑ ዝተዓወተ እውን ወዲ ጋንትኡ ኤቨን ረዳኢ፣ ሳልሳይ እውን ካብ ጋንታ ሰምበል ሄብሮን ብርሃነ እዩ። ኣብ ናይ ጋንታ ዝነበረ ጥምጥም እውን ጋንታ ኣስፔኮ ተዓዋቲ ቻምፒዮን 2024 ኮይና ኣላ። ኣብ ናይ ጁኒየር ተቐዳደምቲ እውን ብተመሳሳሊ፣ ንኻልኣይ ግዚኡ ቀዳማይ ኮይኑ ዝተዓወተ ናይ ጋንታ ኤሪተል ኤስሮም ተስፋይ እዩ። እዚ ተቐዳዳማይ እዚ እውን ኣብ ዝሓለፈ ዓመት ዕዉት ቻምፒዮን ዞባ ማእከል ኮይኑ ብውልቁ ሎሚ እውን ኣውሒስዋ ኣሎ። እዛ ናይ ሎሚ ዓመት ውድድር እዚ ተቐዳዳማይ እዚ እውን ዓመት ሙሉእ ኣብ ዝባኑ ዝገብራ ማልያ ከምኡ እውን ዋንጫ፣ መዳልያ፣ ገንዘብ ተሸሊሙ ኣሎ። ተቐዳደምቲ ደቂ ኣንስትዮ እውን ኣብ ተመሳሳሊ ዓበይትን ትሕቲ 23 ዓመትን ሮምና ጉዕሽ ካብ ጋንታ ደንደን እያ ቻምፒዮን 2024 ናይ ዞባ ማእከል ኮይና ዘላ። ከምኡ እውን ጓል ጋንታ ኣድያም ዳዊት ካልኣይቲ ኮይና ተዓዊታ ኣላ። ሳልሰይቲ እውን ናርዶስ ጸጋይ ካብ ጋንታ ደቡብ እያ ተዓዊታ። ብጋንታ ድማ ጋንታ ደንደን ተዓዋቲ ቻምፒዮን 2024 ናይ ዞባ ማእከል ኮይና ኣላ። ኣብ ጁኒየር ደቂ ተባዕትዮ እውን ጋንታ ኤሪተል ተዓዋቲት ኮይና፣ ናይ ዝሓለፈ ዓመት ክብራ ዓቂባ ኣላ። ዝኸበርኩም ተኸታተልትና፣ ንስኹም እውን ብምክትታልኩም ኣዚና ኢና ነመስግን። ኣብ ዝመጽእ ዘሎ መደባት ክሳብ ንራኸብ፣ ክሳብ ሽዑ ግን ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።